ክቡራትን ክቡራን ሰማዕትና ብሩኽ ዘመነ ክረምትን ሰንበት ዘነጎድጓድን ክኾነልኩም እናተመነና ንሎምን ከም ወትሩ ጥቂ ክቡር ኣባ ንጉሰ ፍስሓ ዝብላዕሲ ንስኹም ሃብዎም ብዝብል ኣርእስቲ ፅሒፎም ዝለኣኹሉና ኣስተንትኖ ከምኡውን ናይ ወትሪ ተሓባባሪና መምህር ኣፈወርቂ ሃብተ ማርያም ቀሪፆም ዝለኣኹሉና ናይ ዕለቱ ምስማክ ሒዝናልኩም ቀሪብና ኣለና። ናይ ዕለቱ ምስማክ ዘያበቁል ሳዕረ ለእንስሳ ወሃመል ማለ ለቅኒ ጓል ምህያው ከመያ ወፅእክ ለእምድሪ ዘያበቁል ሳዕረ ለእንስሳ ለቅኔ ጓለ መህያው ከመያው ጽክለ እምድር ካብ ምድሪ መግቢ ምእንቲ ክረክብ ንእንስሳ ዝኸውን ሳዕሪ ንጥቕም ሰብ ከዓ ተኽሊ ኣብ ቆልካ ይብል መዝሙረ ዳዊት 104:14 ናይለቲ መዝሙር በቀዳሚ ድገብረ እግዚኣብሄር ሰማያዊ ምድሪ ወኩሎ ፈፂሙ ኣዕረፈ። እግዚኣብሄር ብመጀመርያ ሰማያዊ ምድርን ፈጠረ ኩሉ ምስ ፈፀመ ብሰንበት ኣዕረፈ። ብግዜ ማይኣይሂ እግዚኣብሄር ንኖህ ተድሕነላ መርከብ ስራሕ ንምድሪ እንደገና ብማይኣይሂ ከየጥፍኣ ኣነ ምሳኻ ንዘለኣለም ኪዳን ክኣቱ እየ ንምድሪ እኽላን ሳዕርን ሓጋይን ክረምትን ዘርእን ዓፂድን ከብ እየ። ብሓቂ በረኸት እግዚኣብሔር እዚ እዩ፣ ንሱ ነቲ ዝብሎ ቃል ኣይጠልምን እዩ ይብል። ንሎሚ ጥቀ ክቡር ኣባ ንጉሰ ዝመረፁልና ወንጌል ካብ ወንጌል ማርቆስ ምዕራፍ 6 ፍቕዲ 30 እዩ። ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ካብ ወንጌል ማርቆስ ሃዋርያት ድማ ናብ ኢየሱስ ተመሊሶም ዝገበርዎን ዝመሃርዎን ኩሉ ነገርዎ። እቶም ዝመፁን ዝኸዱን ብዙሓት ነበሩ እሞ ንምብላዕውን ግዜ ስለ ዘይረኸቡ ኢየሱስ ንበይንኹም ቅሩብ ክትዕርፉ ናብ ፅሙብ ቦታ ንውፃእ ንዑና ይበልዎም። ንሳቶም ከዓ ንበይኖም ብጃልባ ተሳጊሮም ናብ ፅሙብ ቦታ ኸዱ። ክኸዱ እንከለዉ ብዙሓት ህዝቢ ረኣይዎምን ኣለልይዎምን። ካብ ኩለን ከተማታት ብእግሪ ናብኡ ጎየዩ እሞ ቀዲሞሞ ኣብኡ በፅሑ። ኢየሱስ ካብ ጃልባ ምስ ወረደ ብዙሕ ህዝቢ ረኣየ። ጓሳ ከም ዘይብለን ኣባጊዕ ነበሩ እሞ ራሕራሓሎም። ብዙሕን ክምህሮም ጀመረ። እዋን ምስ ሓለፈ ከዓ ደቂ መዛሙርቱ ቀሪቦም እዚ ቦታ እዚ በረኻ እዩ፣ ግዜ እውን ኣመናመሲ እዩ፣ ዝብላዕ ምግቢ የብሎምን እሞ ኣብ ዙርያና ናብ ዘሎ ቅሾታትን ዓድታትን ከይዶም ዝበልዕዎ ክዕድጉ ኣሰናብቶም በልዎ። ንሱ ግና ዝበልዕዎ ንስኻትኩም ሃብዎም በሎም። ንሳቶም ድማ ከድና ብ200 ዲናር እንጌራ ዓዲግና ዶ ክበልዑ ክንህቦም በልዎ። ኢየሱስ ድማ ክንደይ እንጀራ ከም ዘለኩም ክድረኣዩ በሎም። ንሳቶም ከዓ ምስ ረኣዩ 5 እንጀራን 2 ዓሳን ኣሎ በልዎ። ንኩሎም በብመስርዖም እናሰርዑ ኣብ ለምለም ሳዕሪ ከቐምጥዎም ኣዘዘ። እቶም ህዝቢ ከዓ ከከም መስርዖም በብ100 በብ50 ተቐመጡ። ኢየሱስ ነተን 5 እንጀራን 2 ዓሳን ኣልዒሉ ናብ ሰማይ እናጠመተ ባረኸ። ቆሪሱን ከቕርብሎም ንደቂ መዛሙርቱ ሃቦም። ከምኡውን እቲ 2 ዓሳ ንኩሎም ኣከፋፈሉ። ኩሎም ድማ በሊዖም ፀገቡ። ድሕሪ እዙይ ደቂ መዛሙርቱ 12 ቁርስራስ ዝመልኦ መሶብ ኣልዓሉ። ካብቲ ዓሳ ድማ ከምኡ። እቶም እንጀራ ዝበልዑ ከዓ 5,000 ሰብኡት ነበሩ። ሽዑነቶም ህዝቢ ክሳብ ዘሰናብት ንደቂ መዛሙርቱ ብቕልጡፍ ኣብ ጃልባ ኣትዮም ናብ ማዕዶ ቤተ ሳይዳ ክቅድሞ ኣዘዞ። ምስ ኣሰናበቶም ካብኡ ሓሊፉ ክፅሊ ናብ እምባ ደየበ። እዚ ቃል ኣምላኽ እዩ። ካብ ሰነ 25 ክሳብ መስከረም 25 ዘመነ ክረምቲ ተባሂሉ ይፅዋዕ። ምስቲ እዋኑን ዘመኑን ኣሰማሚዑ ንባባትን መዝሙርን ክነሰንትን ይሕግዘና። ናይ ሎሚ ሰንበት ዘነጎድጓድ ተባሂሉ ይፅዋዕ። ንግዲ ማለት እዩ። ኣብ ብሉይ ኪዳን ንግዲ ናይ ኣምላኽ ምምፃእ ወይ ኣምላኽ ምልክት ክህብን ከሎ እዩ ዘስምዕ። ኣብ ደብረ ሲና ሙሴ ምስ ኣምላኽ ክዛረብ እንከሎ ድምፂ ነጎዳን ግመን ተራእዩን ተሰሚዑን። ኢየሱስ ክጥመቕ እንከሎ ድምፂ ካብ ሰማይ ተሰሚዑ። ስለዚ ንግዲ ንኣምላኽ የዘኻኽር። ኣብ ባህልና እውን ንግዲ ምልክት ሓይሊ ኣምላኽ ከም ዝኾነ ኢና ንሓስብ። ኣብዚ ግርማን ፀጋን ዝመልኦ ሰንበት ቅዱስ ቤተ ክርስትያን ነቲ ሕያዋይ ጓሳና ዝኾነ ክርስቶስ ብፍሉይ ይዘኪርና ተጓሲና እንኽእለሉ ሂወት ክንሕዝ ከዓ ንሱ ንኩሎም ኣብ ኩሉ ፋሕ ኢሎም ዘለዉ ህዝቡ ኣብ ሰማያዊ ኣቦ ከም ዝመርሖም ክንሓስብ ተዘኻኽረና። ንህዝቢ ኣምላኽ ኣብ ሓደ ምእካብ ናይ ሎሚ ንባባትና ሕመረት ኮይኑ በዚ ወይ በቲ ተገሊፁ ንረኽቦ ሓደ ካብቲ ሎሚ ንሕብረተሰብ ኣፀጊምዎ ዘሎ ሓደ ምዃን እዩ።
ስድራታት ተበታቲኑ ዓድታት ባዲሙ ኩሉ ተበቲኑ ዳርጋ ብዙሓት ሃገራት ዓለም ህዝበን ኣፈቐዶ ዓድታት ክበታተን ይርአ ኣሎ ዓድና እውን ንሪኦ ኣለና መንእሰይና ዓዲጓና ናፊቑ ዝፈትዎ ዓዱን ወገኑን ሓዲጉ ንጥፍኣት ክጓየ ይርአ ኣሎ ሳዕቤኑ ብሞት እትፈትዎም ደቃ ዘይጓሃየት ስድራ ዓዲ ዳርጋ የላን ገለ ኣሸሓት ከፍ ኢሎም ደቆም ኣሕዋቶም ዘድሓኑ ኣለዉ ገለ ኸ ኣሸሓት ከፍ ኢሎም እንከለዉ ገንዘቦምን ደቆምን ዝሰኣኑ ኣለዉ እቲ ፀገም ቆፂርካ ዝውዳእ ኣይኮነን ነዚ ኣብ ግምት ኣእቲና ነቲ ምኽንያት ብክርስትያናዊ ዓይኒ ክንርኢ እምበር ክንፈርድ ክንሓሚ ዘይኮነ ሕልናና ተንኪፉና ኣብ ኣምላኽ ክምለስ ንማለት እዩ እዚ ብዓይነ ፖለቲካ ከይንሪዮ ሓደራ ፖለቲካ ዋናታት ኣለዎ ንሕና ከም ህዝቢ ኣምላኽ ከም ክርስትያን ብኸመይ ክንሪዮ ኣለና ንማለት እዩ ህዝቢ ተበቲኑ ወይ ፋሒሉ ክንብልን ከለና ነዚ ዝስዕብ ከስምዕ ይኽእል መጀመርያ ምኽንያቱ ብዘየገድስ ቅድሚ ፋሕ ምባሎም ብሓንሳብ ኮይኖም ብሓድነት ሕጉስ ሂወት ይሕልፉ ነይሮም ካልኣይ ሓንቲ መዓልቲ ብሓባር ክእክቡ ተስፋ ኣለዎም እቲ ሕቶ ግን ስለምንታይ ሰባት ዝፈትዎ ዓዶም ወገኖም ክሓድጉ ዝግደዱ ስለምንታይ ኣብ ዘመንና ፍልሰት ኣህዛብ ብብዝሒ ዝርአ ዘሎ እቲ ሓቂ ወላ ሓደ ቆልዓ ብዘይ ምኽንያት ካብ ቤቱ ዝወፅእ የለን ዝብል እዩ ብርግፅ ገለ ፀገም ኣሎ ፀገምና ሓቀኛ ርክብ ምስ ኣምላኽን ምስ ሰብን ስለ ዘጥፋእና እዩ ኣብ ኢሪታብል ኤን ሴንሲቢሊቲ ኣብ ዝበሃል ኣብ ዝተገብረ መፅናዕቲ ከም ዝሕብሮ ሂወት ዘለዎም ፍጥረት ብባህርዮም ካብ ዝኾነ ዘፍርሆም ወይ ጉድኣት ዘምፃኣሎም ከም ዝሃድሙ ይሕብር ብናይ ምንባር ስምዒት ወይ ድሌት ንዝጓነፎም ተፃብኦታት የሸንፉ እሞ ክነብሩ ይቕፅሉ ጠንቂ ስደት ኣብ ገለ ከምቲ ግቡእ ዘይኮነ ዝተበላሸወ ንሰባት ክነብሩ ዘይኽእሎም ነገር ኣሎ ማለት እዩ በዚ ምኽንያት እዮም ሰባት ነቲ ዝፈትውዎ ሓዲጎም ክስደዱ ዝግደዱ ነቲ ኣብ ወረቐት ብወረ ዝፈልጥዎ መወዳእታ ዘይብሎም በረኻታት ክስንጥቁ ንባሕርታት ክሰግሩ ኣብ መንጎ ሞትን ሂወትን ደፊሮም ምርጫ ክገብሩ ይርአ ገለ ካብ ሕሱም ማእሰርትን ግፍዕን ምስ ወረዶም ገለ ካብ ምሕደራ ኢዶምን እግሮምን ኣሲሩ ሓንቲ ክገብሩ ዘይከኣሉ ዝፈትዎ ዓዶም ሓዲጎም ንሰላም ንፍትሒ ንነፃነት ኣብ ዓዲ ጓና ክረኽቡ ወያ ይስደዱ ናይ ዝኩሉ ምክንያት ብሩህ እዩ ኣብ መሓደርቶምን ዝኽተልዎ ስርዓትን ክሕልውዎ ዝግብኦም ስለ ዘይሓለውዎ ንስደት የምርሑ ንኽትነብር ኢልካ ዝግበር ቃልሲ እዩ እቶም ክእክብዎም ክሕግዝዎም ዝግብኦም መራሕቲ ዋሕስ ሂወቶም ክህብዎም ስለ ዘይክእሉ ንፍትሒ ንነፃነት ኣብ ካልእ ክረኽብዎ ይስደዱ ህዝቢ ንስደት ንዓዱ ምሕዳግ እንተምፅኡ ዓደቦ ገለ ፀገም ኣሎ ማለት እዩ ኣብ ታሪክ እስራኤላውያን መብዝሕትኡ ምኽንያት ስደቶም ሕማቕ መሪሕነት ዝፈሸለ ስርዓት ከምኡውን ሓጢኣቶምን ክፍኣቶምን ነበረ በዚ ምኽንያት ከም ተንጓሳ ዘይብለን ኣባግዕ ድኻታት ንርእሶም ከድሕኑ ከቢድ ውሳነ ይወስዱ ንሂወቶም ኣብ መንጎ ሞትን ሂወትን ዘውርድ ውሳነ የእት ኩሉ ኩነታት ተስፋ ምስ ተሰኣኖ ካልእ ኣማራፂ እንተሎ ኢሎም ንስደድ ንመከራ ንዓዲጓና ገለ እንተሓለፈልና ኢሎም ይስደዱ እዚ ኢና ኣብ ዓለምና ሎሚ ብጋህዲ ንሪኦ ዘለና ኣምላኽ ሎም እውን እንተኾነ ብቓል ኤርምያስ ነቢይ ገይሩ ምዕራፍ 23 ተስፋ ይሂበና እንሆ ካብ ዘርኢ ዳዊት ጻድቕ ንጉስ ዘተንሰኣለን መዓልትታት ይመፅእ ኣለዋ እቲ ንጉስ ብጥበብ ክገዝእ ቅንዕና ክገብር ኣብቲ ሃገርካ ፍትሒ ከውፅእ ይብል ቅዱስ ጳውሎስ ናብ ሰብ ኤፌሶ ናብ ዘፀሓፋ መልእኽቱ ብሳላ ደም ክርስቶስ ንኣኻትኩም ነቶም ርሑቓት ዝነበርኩም ሰላም ኣበስሮም ነቶም ቀረባ ዝነብሩ ከዓ ሰላም ኣበስሮም ይብል እዚ ብቕልል ዝበለ መንገዲ ክንሪዮን ከለና ነቲ ብኤርምያስ ነቢይ ዝተነግረ ከም ዝተፈፀመ እዩ ዝሕብር ንሱ ሰላምና እዩ ነቲ ካብ ነንሕድናን ካብ ኣምላኽን ፈሊና ዝነበረ ሰይሩ ሓራ ውፅኢና ሓርነት ተጎናፂፍና እንተኾነ እዚ ሓርነት ፀላእቲ ኣለውዎ ክምዝዕዎ ከም ድላዮም ክገብርዎ ዝደልዩ ኣለው ስለዚ ነቂሕና ክንሕልዎ ግቡእና እዩ ናፅነቱ ዝተመንጠለ ካብ ክልተ ነገር ሓደ እዩ ዝመርፅ መጀመርያ ነቲ ንናፅነቱ ዝገፈፎ ይፃብኦ ዝከኣሎ ይከላኸል ካልኣይ ነገራት ካብ ዓቕሙ ንላዓሊ ምስ ኮኑ ይሃድም ይስደት ፋሕ ይብል ኣብ ከምዚ ኩነት ንዝርከብ እዩ እምባር ብስራት ክርስቶስ ናይ ሓቂ ምስክርን ተስፋን ዝኾኑ ቅዱስ ጳውሎስ ሃዋርያ እምባር ኣሰር ኢየሱስ ክርስቶስ ክንክተል ሓድነት ኣብ መንጎ ህዝቢ ክንፈጥር ነቲ ፍልልይን ፅልእን ኣምፅኡ ኣብ መንጎና ፈላለዩና ዘሎ ክንኣሊ ዝህብን ዝማቐልን ማሕበር ክንፈጥር እየ ዘኻኽረና እቲ ለውጢ ወይ ተሓድሶ ብኩሉ ኣማናይ ክርስቶስ እዩ ክመፅእ ዘለዎ ኣብ ውሑዳት መራሕቲ ወይ ሰባት ኣይኮነን ክመፅእ ዘለዎ ነፍሲ ወከፍ ሰብ ንተሓድሶን ሓድነትን ከዓይ ክርስትያናዊ ግቡእ እዩ ኣብዚ ሰንበት ዝውሃበና ሰናይ ዜና ኣምላኽ ክቕይረልና ነቲ ዘጥፋእናዮ ነገራት ኣብ ሂወትናን መሬትናን ከም ብሓድሽ ክቕይረልና ይኽእል እዩ እዚ ናይ ተስፋ መልእኽቲ ልዕሊ ዝኾነ እዋን ሎሚ ብዚ ወሪድና ዘሎ ዝተፈላለየ ፀገማት ቁጠባዊ ፖለቲካዊ ማሕበራዊ ልዕሊ ዝኾነ የድልየና ኣሎ ዓለምና ሰባት ብዝፈጠርዎ ገለ ሰይጣን ዝመለኾም ጭንቀትን ሞትን ሰባት ዘይግድሶም ትሕመስ ኣላ ሓንቲ ዘይገበሩ ንፁሓት ብጃምላ ክቕተሉ ንርኢ ኣለና ቆልዓ ሰበይቲ ክስደዱ
ንዓድጓና ኣብ ዘይፈልጥዎ ባህልን ዓድን ንድሕነቶም ክውሕዝ ንርኢ ኣለና። ከም ክርስትያንን ከም ለባውያን ፍጥረትን ፀገምና መሚና ክንርኢ ክንፈልጥ ግድን እዩ። ብርግፅ ወሪድና ዘሎ ፀገማት ኣብ ሰባት ብፍላይ ኣብ መራሕቲ ክንፅዕኖ ቀሊል እዩ፣ እንተኾነ እቲ ምክንያት ብዙሕ እዩ። ምናልባት ኣነ ከምኣነ ንፍልሰት ወገነይ እንታይ ኣበርኪተ ክንብል ኣለና። ናይ ኩልና ድኽመት ድንቁርና ከምኡ ክሓልፈልና ብዝብል ህርፋን ንዓድና ዝሓደግና ብዙሓት ኢና። በዚ ምክንያት እቲ ጠንቂ ፍልሰት ህዝቢ ብዙሕ እዩ። ስለዚ ነፍሲ ወከፍና ኣብ ሕሊናና ክምለስ ኣለና። ካቶሊካውያን ጳጳሳት ኤርትራ ብዝሓለፈ ዓመታት ሓወኻ በሎ ኣብ ዝብል ሃዋርያዊ መልእኽቶም ሕሊና ዝትንክፍ ቃሎም ኣስሚዖም ነይሮም። ክንደይ ኢና ነቲ ዝተባህለ መልሲ ክንበሉ ዝኽኣልና? መንፈሳውያን ኣቦታትና ንኩልና ተሓተትዮም ገይሮምና። ስለዚ ሓላፍነትና ተቐቢልና ክንሳሕ ኣለና። ስደት ምስ ኣምላኽ ርክብ ምስ ኣቋረፅካ እዩ ዝመፅእ። ኣምላኽ ዘይብሉ ህይወት ፍሪኡ ስደት፣ ጥሜት፣ ቅትለት፣ ዝኾነ ግፍዒ ይፍፀም። ሕሊና ምስ ዝጠፍእ ተቐዳማይ ስጉምቲ ናብ ኣምላኽ ምምላስ እዩ። ክፍኣትና ክንርኢ እንተኽኣልና ጥራሕ ኢና ኣብ ንስሓ ኣብ ዕርቅን ሓድነትን ክምለስ እንኽእል። ሎሚ ነፍሲ ወከፍ ኣብ ልቡ ተመሊሱ ኣብ መንገዲ ኣምላኽ ይፀመት። ሽዑ ዓደብኡ ክናፍቕ እዩ። ንንስሓ ናተይ ኢሉ ዝሓዘ ህይወት ዓደብኡ ክምለስ ይጅምር። ነዚ ኣብነት ዝኾነና ኣብ ሉቃት 15 ዘሎ ጥፉእ ውሉድ ዝገበሮ ስጉምቲ እዩ። ንቤት ኣቦና ክናፍቕ፣ ንሰላም፣ ንፍቕሪ ብዓድና እምበር ኣብ ዓዲ ጓና ክንረኽባ ኣይንኽእልን ኢና። ካብ ዓድኻ ወፀይካ ዝርከብ ረሃዋ ዋሕስ የብሉን። ኣብ መጨረሻ ናይ ሎሚ ወንጌል ኢየሱስ ክርስቶስ ንሱ እቲ ብኤርምያስ ነቢይ ዝተባሃለ ሕያዋይ ጓሳ ከም ዝኾነ ይገልጽ። ንሱ ንሕናን መሬትናን ዓለምናን ካብ ወሪድና ዘሎ ጸበባን ግፍዕን መከራን ከይለወጠልና ከየሕወየና ኣይዕርፍን እዩ። በዚ ምክንያት እዩ ኣብ ዝተነበና ኢየሱስ ከይዕረፈ ነቲ ህዝቢ ክሕግዝ ኢሉ ኣብ ምሕጋዞም ዝተበገሰ። ከም ኣፍቃሪ ጎይታን ጓሳን ኢየሱስ ጸገማትና ይፈልጥ እዩ። ጸገምናን እናርኣየ ዘጽቅጥ ዘይግድሶ ኣይኮነን፣ ይርሕርሓልና እዩ። ጸገምናን ወሪድና ዘሎ ከምኡ እቶም ክሕግዙና ክመርሑና ዝግብኦም ዝገብርዎ ግፍዕን ጸገምን ይርዳእ እዩ። ክሕግዘና ድላይ እዩ። ክሳብ ከም ብሓድሽ እንእከብን እንሕደስን ደዋ ይብልን እዩ። ንሕና እውን ብቐጻሊ ከምቲ ኣብ መዝሙር ዳዊት 23:1 ዝብሎ እግዚኣብሔር ጓሳ እዩ ዝጎድለኒ የብለይን ክንብል ኣለና። ሎሚ እምባር ኣብቲ ሕያዋይ ጓሳና ዝኾነ ክርስቶስ ዝተበተነ ህዝቢ ብሓድሽ ክእከብን ክጽምበርን እዋን እዩ። ነቲ ኣብ መንጎና ዝመቃቕለና ዝፈላለየና ዘሎ ክንኣልዮ እሞ ደቂ ሓደ ኣምላኽ ኮይና ኣሕዋት ክንከውን እናሓስበሉ እዋን እዩ። እቲ ብደረጃ ሃገር፣ ብደረጃ ዓዲ፣ ብሃይማኖትን ማሕበራዊ ደረጃን ዝፈላለዩ ከምኡ ብዝተፈላለየ ምክንያታት ብሕማም ብቁጠባ ንዝፈሊ ኩሉ ክንስዕር ኢልና እንበራበረሉ ሰንበት እዩ። ነዚ ኣብ ግብሪ ክነውዕልን ከለና ጥራሕ እዩ ሰላም ክርስቶስ ኣብ ልባትና፣ ኣብ ሕብረተሰብና፣ ከምኡ ኣብ ቤተ ክርስትያንና ክመፀና ዝኽእል። ኣብ ሓደ ዘንበብክዎ ጥዕና ኣእምሮ ንካልኦት ኣብ ምግልጋል ይርከብ ይብል። ስኑ ኣእምራዊ ሕማምካ ንርእስና ጥራይ ክነገልግል ኣብ ንጅምረሉ ይርከብ ይብል። ብካልኣት ዘራርባ ንካልኦት ብምሕጋዝ ስኑ ኣእምራዊ ጥዕና ይፈጥረልና። ኣብ ታሪክ ደቂ ሰብ ብዙሓት መራሕቲ ብፍላይ ኣብ ብሉይ ኪዳን እንተረኣና ናይ ገዛ ርእሶም ጥቕሚ ጥራይ ይጥምቱ ከም ዝነበሩ ንርኢ። ኢየሱስ ግን ናይ ካልኦት ጥቕሚ እዩ ርእዩ። ብጸሎት ቅዱስ ፍራንቸስኮስ ክንዓጽቆ ዝተንትኖና ጎይታይ ናይ ሰላምካ መሳርሒ ግበረኒ፣ ጽልእብ ዘለዎ ፍቕሪ ክዘርእ፣ ጉጣት ኣብ ዘለዎ ሕድገት፣ ምጥርጣር ኣብ ዘለዎ እምነት፣ ተስፋ ቁርፀት ኣብ ዘለዎ ተስፋ፣ ጸልማት ኣብ ዘለዎ ብርሃን፣ ሓዘን ኣብ ዘለዎ ሓጎስ ከም ዘእቱ ግበረኒ። ካብ ዘጸናንዑ ንስከጸናንዕ፣ ካብ ክረድኡ ንስክረድኦም፣ ካብ ከፍቅሩ ንከፍቅር፣ እንተሃብና ኢና ንውሃብ፣ እንተማሓርና ኢና ንምሓር፣ እንተሞትና ኢና ኣብ ዘለኣሎም ህይወት እንውለደ። ኦ ማርያም ኣዴና ንስኺ ኢኺ ምስ ወድኺ ዝተሰደድኪ ምድረ ስደት ልዕሊ ኩሉ ዝረኸብኪ እሞ ንኩሎም ስደተኛታት ሰላም ፍቕሪ ክረኽቡ ንወድኺ ለምንሉ። ንሕና ስደተኛታት ደቂኺ ኣብ ፍቕሪ ወድኽን ኣብ ፍቕሪኽን ከም ንጽጋዕ ግበረና። ኣባ ንጉሰ ፍሳ ክቡራትን ክቡራን ሰማዕትና ከም ወትሩ ንጥቂ ክቡር ኣባ ንጉሰ ፍሳ ብስምኩምን ብስምናን ነመስግን።